መርሓባ ኣሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኸኣ ንእሽተይ ኣርእስቲ ከምጻልኩም ይደሊ። ኣብዚ ቲክቶክ እኳ ሰሚዕኹሞ ትኾኑ ኢኹም፣ ብብዝሒ እቲ ኣብ ቪድዮ ተረኣያ። እዚ ኸኣኒ ብዛዕባ ሞቢንግ። ሞቢንግ ትፈልጥዎ ዲኹም? ሞቢንግ እንታይ ማለት እዩ? ሓደ ሓደ ግበሩ። ሞቢንግ፣ ቡሊንግ ይበሃል ብእንግሊዝ፣ ቡሊንግ ብጀርመን፣ ሞቢንግ። ሓደ ሓደ ግበሩ እንታይ ማለት ከም ዝኾነ። ብትግርኛ ኸኣ ጸሓፉለይ ብታሕቲ። ደቂስኩም ዲኹም? ሓደ ሓደ ግበሩ፣ ብትግርኛ ኸኣ ጸሓፉለይ እንታይ ዝበሃል። ጸርፊ። ኣሃ፣ ኦኬ፣ ጸርፊ። Thank you. Yeah, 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 yes. Thank you, thank you. Yes, thanks. ያ፣ ብዛዕባ እሱ ክዛረብ ይደሊ፣ ይቐንየለይ። ሓንቲ ቆልዓ እንድዒ ካብ ህንዲ ድያ ስሪላንካ ድያ፣ ሕጂ ከማን ወፅየ ሼር ክብላ እየ። ምናት ንሕና ከማን ብዝያዳ ከምኡታት፣ ያ፣ ኣብ ኣርእስቲ እንተንዛረበሉ ኣገዳሲ ይብሎ ኣብዚ ቲክቶክ። እዚ ኸኣ እንታይ እዩ? ብዙሓት ቆለውዕ ጸገም ኣለዎም ኣብ ትምህርቲ። እዚ ኸኣ እንታይ እዩ? ብሕልፊ ብሕብረኦም ድዩ ወይ ማለትኒ ስለ ዝጽረፉ፣ እቲኦም ቆለውዕ ስለ ዝሸድዎም፣ ብዝኾነ ምኽንያት። ሕጂ፣ እዚኣ ቆልዓ ጓል 16 ዓመት እያ፣ ግን ካብ ቀደማ፣ ካብ ብንእሽቶ እያ፣ ክትሽኩር ከማን መዓት እያ። በቃ ከምዚ ክትርእይዋ ኢኹም ኣብቲ ቪድዮ ሼር ክብላ እየ። ያ፣ በቃ ማለትኒ ከምዚ መስኪን ዓይነት እያ ቆልዓ እያ ትመስል፣ ወላ ሓደ ክስታይ ክትገብራ ኣይትኽእልን ኢኻ። ኤኒወይ፣ ከምኡ እንድሕር ሪኦም እቲኦም ቆለውዕ ኸኣ መሊሶም እዮም ዝደፍርዎም። ነቲኦም ቆለውዕ ከምዚ ዝሑል ወይ መስኪን ወይ ደፋር ገለ እንድሕር ዘይኮንካ፣ ኮንፊደንስ እንድሕር ዘይብልካ፣ ርእሲ ተኣማምነት እንድሕር ዘይብልካ፣ ወይ ንባዕልኻ ጥርጣረ፣ ጥርጡር፣ ከምዚ ኡንሲሻ እንድሕር ኮንካ፣ ሕጂ፣ እንታይ እዩ ነብሳ፣ ያ፣ ነብሳ፣ ጎዲኣ፣ ዕለት 7፣ 16 ጥራያ ኮይና፣ 2008 እያ ተወሊዳ። ዕለት 7 ወርሒ 3 ከዓኒ ነብሳ ስለ ዝጎድአት ኣብዚ ቲክቶክ ብብዝሒ ሼር በልዎ። እዚ ዓቢ ኣርእስቲ እዩ። በርከ መብዛሕቶም ትምህርቲ ኣባና ከምኡ ዝበሃል የለን እዮም ዝብሉ። በርከ እቲ ትምህርቲ ሽሙ ከይባላሾ፣ እሱ ኸኣ ጸገም ኣሎ። ከምዚ ምሕባእ እዩ። ምሽ ኣለኩም፣ እቲ ትምህርትና ስኒ ካብ ራሲስሙስ የለን፣ ሞቢንግ፣ ቡሊንግ የለን። ስነ ስርዓት ዘለዎም ቆለውዕ ጥራይ እዮም ዘለዎ እዩ ዝበሃል፣ ግን ከምኡ ኣይኮነን። ብዙሕ ግዜ እቲ ጸገም ከኣ እቲኦም ቆለውዕ ንባዕሎም፣ እቲኦም ዝሽደዱ ቆለውዕ ኣይዛረቡሉን እዮም፣ ይሓፍሩ እዮም፣ ይፈርሑ እዮም። ድማ ከኣ ናብ ኣዲኦም፣ ናብ ኣቦኦም እንድሕር ከይዶም ከኣ፣ "ንስኻ ጓል ማማ ኢኻ፣ ወዲ ባባ ኢኻ፣ ባዕልኻ ክትቃለስ ኣይትኽእልን ኢኻ" ኢሎም ጸቕጢ ይገብሩሎም እዮም። ወይ ኣብ ሶሻል ሚድያ ከማን ከምኡ፣ ማለት ስኒ እቲኦም ቆለውዕ ብዙሕ ግዜ ኣብ ውሽጦም እዮም ዝሕዝዎ። እዚኣ ከማን ሓቂ ሓይስኒ 16 ዓባይ፣ ማለት ስኒ ንእሽተይ ንእሽተይ ቆልዓ ከኣ ኣይነበረትን። ማለት ስኒ ክሳብ ነብሳ ክትጎድእ ስኒ ይገርመካ እዩ፣ ግን በዚሕዋ ልዕሊ ዓቕማ ኮይኑ። በርከ ብዙሕ ግዜ ከምቲ ዝበልዎ እቲ ኣብ ቪድዮ ሼር ክብላ እንደ፣ ዳሩና እያ ትበሃል። ምናልባት ሰሚዕኹማ ትኾኑ፣ እቲ ኣብ ቪድዮ ሪኢኹማ ትኾኑ፣ ከምኡ እያ ሽማ፣ ብሽማ ኢኹማ ነቲ ኣብ ቪድዮ ተሰሪሓ። ቡንድኒስ ኪንዳሹትስ ይበሃል። እዚ ኸኣ፣ እዚኦም ከኣ ማሕበር እዮም፣ እሳቶም እዮም ከኣ ብብዝሒ ሼር ዝብልዎ ዘለዉ። መታን እቲ ሰብ፣ ቀዳማይ ነገር ንደቁ ብዝያዳ ክሓትት፣ ምስ ደቁ ጽቡቕ፣ ማለት ስኒ ጽቡቕ ርክብ ገይሩ ስኒ፣ ካብ ደቁ ብዝያዳ፣ ያ ደቁ ስኒ ነጻ ኮይኖም ክነግርዎ ኣብ ትምህርቲ እንታይ ከም ዝተፈጸመ፣ ከይፈርሑ፣ ብርከ እንድሕር ንስድራ ቤቶም ክነግሩ ከማን ይሕብኡ እዮም ብዙሕ ግዜ እዚ ከምኦም ቆለውዕ። እቲኦም ስድራ ቤት ከኣ ንባዕሎም ከስተብህሉ ኣለዎም። እንታይ እንታይ ቅያር ኣምጺኡ ኣሎ እዚ ቆልዓ? ከመይ ተቐይሩ ኣሎ? ከም ቀደሙ ሕጉስ ኣሎ ድዩ? ወይ ከምዚ ዲፕሬሽን ዓይነት፣ ምልክት የርእየካ ድዩ? ከምኡታት እንድሕር ርግጸኛ ዘይኮንካ ከማን ናይ ከምኡ ዘማኽሩ ኣለዉ። ግን ብጣዕሚ ኣገዳሲ እዩ። በርከ መዓልታዊ ኣብ ጀርመን ወይ ብጠቕላላ፣ ስዊስ፣ ኦስተራይሽ፣ ከምዚ ንሳቶም ዝበልዎ፣ ክስታይ ነብሱ ቆለውዕ ስኒ ብንእሽቶኦም፣ ካብ ውሱን ዕድሜታት፣ ነብሶም ክጎድኡ እዮም ዝፍትኑ። ብሰንኪ ከምዚ ኢታት፣ ብሕልፊ ኣብ ሶሻል ሚድያ ከማን፣ ብሶሻል ሚድያ ከማን፣ ክስታይ፣ ቡሊንግ ይገብርዎም፣ ሞቢንግ ይገብርዎም ማለት እዩ። እዚ ሰብኣይ ክዛረብ ዝጸንሐ ከባቢ 10 ዓመት እዩ፣ ዝቃለስ ዘሎ ኣንጻሩ። እቲኦም ፖለቲካውያን ከማን ገለ ክገብሩ ኣለዎም እዩ ዝብል ዘሎ። በርከ፣ ዳርጋ ኩላተን ትምህርቲ ከዓ ብዛዕባ ከምዚኢታት ኣይዛረባን እየን። በቲ ትምህርቲ ወላ ሓደ ይግበርን እዩ፣ በቲ ፖለቲካ ወላ ሓደ ይግበርን እዩ። ስለዚ ኣብ ምንታይ ጥራይ ክግበር፣ ገለ ነገር ቅያር ክፍጠር ዝኽእል ኣብ ገዛኻ፣ ገገዛኻ ምስቲ ቆልዓስኒ ፅቡቅ ግዜ ክትህቦ ኣለካ። ካብ ኩሉ ግዜ እንድሕር ዘይትህቦ ኮይንካ ከዓ መኣስ እዩ ክነግረካ? እስኻ ብስራሕ ትመፅእ፣ እሱ ከዓ ብትምህርቲ እንድሕር ይመፅእ ኮይኑ፣ ከይተዘራረብካ እንድሕር ትድቅስ ኮይንካ፣ ኩሉ እቲ ዘጓንፎ ዘሎ ኣብ ከብዱ እዩ ዝሕዞ። ልዕሊ ዓቕሙ እንድሕር ኮይኑ ከዓኒ ኣብ ዘይትደልዮ ይበፅሕ ማለት እዩ። ስለዚ ፕሊዝ ኣብ ከምዚ ኣነ እንታይ ደስ ምስ በለኒ፣ እቲአን ኣዴታት ኣብዚ ብዝያዳ ዲስካሽን ከምኡ እንተዝገብራ ኣብዚ ቲክቶክ ድማ ተመክሮ ናተን ከዓ ዝያዳ እንተዝለዋወጣ፣ ሕቶ እንድሕር ኣለኩም ብዛዕባ ከምዚ ኣርእስቲ ብዝያዳ ከማን ደስ ይብለኒ። ኣብቲ ኮመንት ሓድጉለይ፣ ኣነ ከዓ ሪሰርች ገይረ ድየ ገለ ድየ ክነግረኩም ወይ በቲ ኣፍልጦ ናተይ ድዩ። ግን ቀንዲ ኣገዳሲ ከምዚ እንታይ እዩ? ምስቲ ቆልዓ ፅቡቅ ርክብ ክህልወካ። ከምዚ ምሻለኩም እቲ ቆልዓ ስኒ በቃ ክፉእ እንድሕር ተሰሚዕዎ ነፃ ኮይኑ ክነግረካ፣ ከምዚ ክፈርሕ ከዓ የብሉን። ኣታ ድርባይ እንታይ እሞ ኣይመለስካሎም እንዲኻ? እንታይ ኢልካዮም? ከምዚ ምሻለኩም ከምኡ እንድሕር ተዳሂሉ እቲ ቆልዓ ወይ ይፈርሕ ኮይኑ ካብ ስድራ ቤቱ ንባዕሉ መሊሱ እዩ ኣብ ጭንቀት ዝኣቱ። ዲፕሬሽን ንባዕሉ ይገርመኩም ኣብ ብዙሓት ቆልዑ ኣሎ ኣብዚ እዋን እዚ፣ ተረዲእኹምኒ? እዚ ከዓ ከም ቀደሞም ቀዳማይ ነገር እቲኦም ቆልዑ እቲ ነፃ ዘለዎም ግዜ ከማና ኣይፃወቱን እዮም፣ ደገ ኣይፃወቱን እዮም፣ ፍሬሽ ኤር ኣይረኽቡን እዮም። ስፖርት ከማና፣ ንሕና ሕጂ ደገ ደገ ኢና ነርና፣ ስፖርት ኢና ንገብር ነርና። ድሕሪ ትምህርቲ ቀጣ ዝኾነ ኮርስ ነርና። ንሕና ሕጂ ኣነ ከም ክሳብ መወዳእታ ዳርጋ ድሕሪ ትምህርቲ ሆምወርክ፣ ድሕሪኡ ከዓ ኣነ ዝኾነ ኮርስ ናይ ቴኒስ ድዩ ቮሊባል ድዩ ወትኤቨር፣ መሻለኩም ነናትካ ክስታይ ምሕምባስ ድዩ። ሕጂ እዚኦም ናይ ሕጂ ቆለውዕ ግን ትኽኢሎም ናብ ኮምፒውተር እዮም ዝኸዱ። እዚ ንባዕሉ ጭንቀት ይገብረልካ እዩ፣ ፀቕጢ ይገብረልካ እዩ፣ ርእሲ ተኣማምነት ከዓ የሕድረልካን እዩ። እቲ ስፖርት ንባዕሉ ንነብስኻ ክትተኣማመን ብዙሕ እዩ ዝሕግዘካ። ወይ ምስ ሰብ ምርኻብ ንባዕሉ ናይ ብዙሓት ቆለውዕ ሕጂ ዳርጋ ኣብ ገዛ ጥራይ እዮም ዘሕልፍዎ፣ ምስ ቴሌቪዥን ወይ ምስ በይኖም ይፃወቱ። ኣሕዋት እንድሕር ኣለዎም ከማን ይሕሹ። ብሕልፊ እቲኦም ንኣሽቱ በይኖም ዝዓብዩ ብዘይ ሓውን ሓፍትን ሓደገኛ እዩ። በርከ ኣልሜኖ ከማን ሓውን ኣሕዋት እንድሕር ኣለውኻ ክትዛረበሉ ትኽእል፣ ነንሕድሕድካ ከማን ፅቡቅ እዩ። ስድራ ቤትካ ግዜ እንድሕር ዘይብሎም ከማን ስኒ ምስ ሓውኻ ወይ ምስ ሓፍትኻ ክተተንፍሶ ትኽእል። እቲ በይኑ በይኑ እንድሕር ኮይኑ ግን ናይ ብሓቂ ኣሸጋሪ እዩ። እዚኦም ፋሚሊ እዚኦም ናይዚኣ ጓል ህንዲ ድያ ጓል ስሪላንካ፣ በቲ ኣካዳድንኦምን በቲ መልክዖምን ጥራይ እየ ዝግምቶ ዘለኹ፣ ወይ ባንግላዴሽ ከማን ትኸውን። ኤኒወይ፣ እሳቶም ሕጂ ንኣብነት ሓሙሽተ ቆለውዕ እዮም ከም ዝርድኣኒ። ግን እሳ ካብ ቀደማ እዚኣ ቆልዓ ካብ ትምህርቲ ናብ ትምህርቲ እያ ትቕይር ነይራ። ኣብ ዝኸደቶ ትምህርቲ ሰላማ ኣይትረክብን እያ ነይራ። ብዝኾነ ከዓኒ ክስታይ ይፀርፍዋ ነይሮም። በቃ ሕጂ ዕለት 7 ወርሒ 3 ከዓኒ ኣይከኣለቶን። ጓል 16 ዓመት ነብሳ ክስታይ ባዕላ ክስታይ ጌራቶ ማለት እዩ። ነብሳ ጎዲኣ ማለት እዩ። ክሳብ ክንዲ ዝኽበፅሕ ስኒ ሓሙሽተ ኣሕዋት ከለዋ ወይ ስድራ ቤታ ብምሉእ ብዝኸሎ ስኒ ብጣዕሚ ከቢድ እዩ። ነቲ ስድራ ቤት ትሓድገሉ ቁስሊ ብጣዕሚ ከቢድ እዩ። ግን ሓደ ክትገብር ኣይትኽእልን ኢኻ። እሳ ከይዳ እያ፣ ግን ብሕጂ ከምኡ ከይፍፀም ኢሎም ከዓኒ ብብዝሒ ኣብ ቲክቶክ እንድሕር ኣስተብሂልኩምሉ ብብዝሒ ክወፁ ቀንዮም። ያ፣ ኤንድ ንሕና ከም ሕብረተሰብ ከዓኒ ኣገዳሲ ዝብሎ ከምዚታት ከዓ ብሕልፊ ካልእ ቆርበት እንድሕር ኣለካ ወይ ምሻለኩም ከምዚ እቲ ቆልዓ እንድሕር ካልእ ቋንቋ ይዛረብ ኮይኑ ብሕልፊ ካልእ ሕብረት እንድሕር ኣለካ ወይ ድማ ቀንዲ ግን ከዓ እቲ ቆልዓ ርእሲ ተኣማምነት እንድሕር ዘይብሉ፣ ኮንፊደንስ እንድሕር ዘይብሉ፣ ብዝኾነ ከምዚ ስኩፍ እንድሕር ኮይኑ ኣብ ገዛ ከዓኒ ከምዚ እንድሕር ፀቕጢ ኣለዎ ወይ ኣብቲ ገዛ ሰላም እንድሕር ዘየለ ከማን እቲ ቆልዓ ብርእሱ ክተኣማመን ኣይትኽእልን እዩ። ንኣብነት ሕጂ እንድሕር ኣብቲ ገዛ ናቱ ቀጻሊ ያ ኮንፍሊክት ኣሎ ምስ ኣቦኡን ኣዲኡን ወይ ክልቲኦም ነንሕድሕዶም ሰላም እንድሕር ዘየለ ኣብኡ ከማን ዓቢ ተራ እዩ ዝፃወት። ስለዚ ኣብ ከምዚኢታት ስኒ እንድዒ እቲ ቡሊንግ ከመይ ነይሩ፣ ምስ መናሽማ ከመይ ኣለኻ፣ ምስቲ ሓደ ከመይ ኣለኻ፣ እቲኦም ዕሩኽቶም ከዓ ክትፋለጦም ኣለካ። እዚ ከዓ ኣገዳሲ እዩ። በርከ እቲኦም ዕሩኽቶም ወይ ዓርኪ ከም ዘይብሉ እንድሕር ዘይትፈልጥ ኮንካ ከዓ ብዛዕባ መን ኢኻ ትሓትት? ምስኦም ከማን እንድሕር ተባኢሶም፣ ሕጂ እንታይ እዩ እቲ ናይ ቆለውዕ ከዓኒ ከምዚ እንድሕር ድኹም ሪኦምኻ ከዓ መሊሶም እዮም ዝጭፍጭፉኻ፣ መሊሶም እዮም ደስ ደስ እዩ ዝብሎም። ምሻለኩም ከምዚ ናይ እንስሳ ባህሪ ከምኡ ከዓ ኣብ ቆለውዕ ኣሎ። ክሳብ ምቕታል ዝበፅሑ ኣለዉ። ከምኡታት ከማን ኣብዚ ቀረባ ግዜ ሰሚዕኩሞ ትኾኑ። ቆለውዓ ኣብ ዓዲ እንግሊዝ ሕጂ ብዙሕ ግዜ ተፈፂሙ ኣሎ። ኣብ ጀርመን ከማን ኣሎ። ቆለውዕ ንቆለውዕ ዝቐትሉ ክሳብ ምቕታል ዝበፅሑ። እዚ ከዓ እንታይ እዩ? ያ ኣብ ዝኾነ ፊልም ዝረኣይዎ ድዩ ኣብ ዝኾነ ክስታይ ዝረኣይዎ? ሕጂ ኣነ ከፍርሓኩም ኣይደልን እንድየ ከምዚኢታት ከምፅእ ከለኹ፣ ግን እቲ ኣዌርነስ ክህልወና፣ ብዝያዳ ስኒ እቲ ወደይ ወይ ጓለይስ ከመይ ትህሉ ማለት ብዝያዳስ ክትዛረቦም ኣለካ። እዚ ከምዚኢታት ከዓ ኣነ ከምቲ ንዓይ ዝመስለኒ ኣገዳሲ ዝብሎ ሓደ ጥዑይ ፋሚሊ ክህልዎም ማለት እዩ፣ ስትሮንግ ፋሚሊ፣ ኣቦን ኣደን ከዓ ክህልዎ። በርከ እቲ ቆልዓ ከማን እንድሕር ምስ ክልቲኡ ይዓቢ ኣሎ፣ እንድሕር ምስ ክልቲኦም ዘይዓቢ ኣሎ ከማን፣ ምስ ክልቲኦም ፅቡቅ ርክብ ክህልዎ እንድሕር ብዝከኣል መጠን ማለት እዩ ስኒ እንድሕር ተፈላለኻ ከማን ስኒ ነቲ ቆልዓ ስኒ ከም ዘይርድኦ ክዓቢ ኣለዎ ማለት እዩ ስኒ ከምዚ፣ እሱ ንባዕሉ ፀቕጢ ይገብረሎም እዩ። እንድሕር ሰላም ዘይብሎም ወይ ምስ ሓደ ጎኒ ጥራይ ይዓብዩ ኮይኖም ይገርመኩም። ብንእሽቶኦም ከለዉ ከማን "ዋ፣ ማማ እንድሕር ዘየላስ መን ኣሎ ንዓይ?" ከምኡ ዝብሉ ኣለዉ። ወዲ 3 ወዲ 2 ዓመት ከምኡ ዝብሉ ኣነ ሰሚዐ ኣለኹ ባዕለይ። ምሻለኩም ከምዚ ብሕልፊ ኣሕዋት እንድሕር ዘይብሎም፣ ወይ ምሻለኩም ከምዚ ዓብ ፋሚሊ እንድሕር ኣብ ጥቕኦም ዘየለ እቲኦም ሕጂ ንኣብነት ኣብ ዓድና እዚኢታት ሕቶ ኣይሓቱኻን እዮም። ስለምንታይ? በቲ ብዙሕ ኣማራጭ ኣለካ፣ ብዙሕ ፋሚሊ ጥቓኻ ኣሎ። ኣብዚ ግን ብንእሽትኦም ዝጭነቕሉ ምኽንያት ኣሎ። እዚ ንባዕሉ ሕጂ ንዕኦም እንታይ ዝገብሮም፣ ከምዚ ከም ዓብ ሰብ ይሓስቡ። እሱ ጥራይ ዘይኮነ ከዓ ከምዚ ፀቕጢ ይገብረሎም። ሕጂ ኣብ ከምዚኢታት፣ ኣገዳሲ ዝብሎ ካብ፣ ብሕልፊ ኣብዚ እዋን እዚ በርከ ብዙሓት ሕጂ በይነነን ዘዕብያ። በይንኻ እንድሕር ትዕቢ ኮይንካ ከዓ ሓንሳ ሓንሳ እቲ ኤነርጂ ከማን ኣይህልወካን እዩ ማለት እዩ። ንባዕልኻ ከዓ ጭንቀት ይህልወካ ወይ ልዕሊ ዓቕምኻ ይኸውን ኩሉ። ስለዚ፣ ኣብ ከምዚ ኣርእስትታት ብዝያዳ ንዛረብ፣ ኣገዳሲ ይብሎ ማለት እዩ። በርከ፣ ማለት ናይ ወፃእተኛ ዝኾንካ ጥራይ ዘይኮነ ብጠቕላላ እቲ ህይወት ኣብዚ ደገ፣ ከም ናይ ዓድና ኣይኮነን፣ ኖ? ከምዚ ምስ ፋሚሊ፣ ተዓቢ፣ ኮንፊደንስ ኣገዳሲ እዩ ብጣዕሚ። እቲ ኮንፊደንስ ንምፃሎም ከዓ እንታይ እዩ ኣሕዋተይ? ኣነ ኣገዳሲ ዝብሎ ከዓኒ ዘስተባሃል ኩሉ፣ ኣባና ዘስተባሃል ኩሉ፣ ኣብ ካልኦት ዓሌት ከዓ ዘስተብህለሉ ምስ ደቂ ዓዶም ከዓ ክራኸብሉ። ምስ ደቂ ዓዶም ከዓ ብጣዕሚ ኣገዳሲ እዩ። በርከ በይኖም ተነፂሎም እንድሕር ምስ ዓዱ ጥራይ ይዓብዩ ኮይኖም ካልኦት ከምኦም ደቂ ዓዶም ከም ዘለዉ ከዓኒ ርክብ እንድሕር ዘይብሎም፣ ቀዳማይ ነገር ድሓር ምስ ደቂ ዓዶም ክትራኸቦም ከቢድ እዩ። እዚ ከዓ ዓብ ክስታይ እዩ። ከምዚ እሳቶም ንባዕሎም ስኒ ከም ፃዓዱ እዩ ዝመስሎም ነብሶም። እሱ ጥራይ ዘይኮነ ድሓር ሽዑኡ እቲ ኣይደንቲቲ ኮንፍሊክት ወይ እቲ ክራይሲስ ኣብቲ ቆልዓ ዝያዳ እዩ። እንድሕር እሱ ንነብሱ ከም ፃዕዳ ይሪኣ ፀኒሑ፣ እቲኦም ፃዓዱ ግን ከም ካልእ ሒዞሞ፣ ሽዑ ንዕኡ ብጣዕሚ ከቢድ እዩ። ብርከ እስኻ ንባዕልኻ ግን ሕጂ ንኣብነት፣ ንሕና ሕጂ፣ እቲ ፅቡቅ ዝነበረ ኣባና ቀጻሊ ኣብ ዝኾነ፣ ንራኸብ ኢና ነርና። ማለት እኒ ኣብ ገጠር፣ ነርና። እቲ መጀመርያ ንኣብነት፣ እቲ ርሑቕ ኢና ነርና ካብ ሓበሻ ብሓፂሩ። ግን ቀጻሊ ኣብ ዝኾነ ኦርጋኒዜሽን፣ እዚ ማለት እኒ ዝኾነ ባህሊ ድዩ፣ መርዓ ድዩ፣ ጥርኑፍ እዩ ነይሩ እቲ ሰብ። በቃ ኣብቲ ንሕና ክንዓቢ ከለና እሱ ከዓ ብጣዕሚ ሓጊዝና። በርከ ፌስቲቫል ድዩ፣ ማለት እኒ ሙሉእ ዓመት ከዓ ምስቲአን መሓዙት ካብ ካልእ ዓዲ ዘለዋ ደብዳቤ ንፀሓሓፍ ነርና። ይገርመኩም፣ ደብዳቤ ንፀሓሓፍ፣ ክሳብ ሕጂ ከማን ኣለኒ እቲ ደብዳቤታት። ይገርመኩም ገሊኡ፣ ካብ ዓዲ ናብ፣ ማለት እኒ ፋሕፋሕ ኢልካ ስለ ዘለኻ፣ ግን ምስቲኦም ደቂ ዓድኻ ክትራኸብን ምስ ፃዓዱ ክትራኸብ ጥራይ ዓብ ፍልልይ ኣሎ። ብሕልፊ ብንእሽተኻ ብጣዕሚ ኣገዳሲ እዩ። ሕጂ፣ ኣነ ከምዚ ዝርድኣኒ ኣብዚኦም ቆልውዕ ናትና ሕጂ ይጎድሎም እየ ዝብል። ብርከ፣ ማለትኒ ከምዚ ናይ ትግርኛ ቋንቋ ኣብ ኩሉ ከተማ የለን፣ ኣብ ገሊኡ ከተማ ኣሎ፣ ግን ኩሉ ሰብ ከማን ኣይመጽን እዩ። ያ፣ እቲ ምፍልላይ ኣሎ፣ ብኩሉ ወገን ኣብ ናይ ፋሚሊ ድዩ ወይ ብናይ ፖለቲካ ድዩ፣ ያ፣ ብኩሉ። ሕጂ እንታይ እዩ ይጸልዎም እዩ እዚ ከዓኒ። ብርከ ይሰምዕዎ ከዓኒ እዮም። ማለት ብንእሽቶኦም ይኹኑ ከማን ይርድኦም እዩ። ብዙሕ ነገር ከዓ ኣይርድኦም እዩ ዝመስለና፣ ይርድኦም እዩ። ሕጂ፣ እንድዒ፣ ኣነ ከም ሰብ፣ ወይ ከም፣ ማለት ክልቲኡ ባህሊ ወይ ክልቲኡ ከዓ ስለ ዝሪኦ፣ እንታይ ምስ በልኩ ብዝያዳ እቲ፣ ከምኡ ዲስካሽን ክትገብሩ፣ ከምኡ ከዓ ትለዋወጣ፣ ኣሎ እኳ ሓንቲ ከማን ኣላ፣ ሓንቲ ንፍዕቲ ደስ ትብለኒ ወይ ክልተ ድየን ኣለዋ ደቂ ዓድና ናይ ከምዚ ከማን ዝሰርሓ፣ ምስ፣ ደስ ዝብላኒ፣ ብጣዕሚ ጽቡቕ ዝገብርኦ ከማን ብዛዕባ ከምዚኢታት ግን፣ ብዝያዳ ከዓ ከምኡ እንተንገብር ዝያዳ ጽቡቕ ይብሉ። በርከ እቲ ኣርእስስኒ ዓብ እዩ። ኣብ ዓበይቲ ጥራይ ኣይኮኑን ዲፕሬሽን ዘለዎም። ዓበይቲ፣ ማለትስኒ ከምዚ፣ እቲ ዓብ ከማን ስኒ ብውሕዱ ምስ ሰብ ዓብ ክዛረብ ይኽእል፣ ሕክምና ክኸይድ ይኽእል። እቲ ንእሽተይ ግን ኣብ ከብዱ ሒዝዎ ልዕሊ ዓቕሙ እንድሕር ኮይኑ ከቢድ እዩ። ስለዚ፣ እቲ ኣብ ቪድዮ ሼር ክብላ ክፍትን እየ። ግን ሪኢኹሞ ትኾኑ ኢኹም። ንዓይ ከማን ንባዕለይ፣ ክስታይ ገይርኒ፣ ሶሪ። እንታይ ዝበሃል፣ ያ፣ ተንኪፍኒ። ብጣዕሚ እዩ ዘሕዝን። ሶ፣ ረኣይዎ ኢኹም። ያ። ያ፣ መደብ፣ ከምዚ ክብለኩም ዝጸናሕኩ እዩ። ቡሊንግ፣ ሞቢንግ ኣብ ትምህርቲ ኣብ ቆለውዕ ዘሎ። እቲኦም ቆለውዕ ያ። ኦኬ? So it's very difficult, yeah. Thank you. ያ፣ ኣብ ከምኡ ከዓ ክስታይ ግበሩ ኢኹም። ያ፣ ዲስካስ ግበርዎ። ካብ ኩሉ ግን ከዓኒ ኣብ ገገዛና፣ ደደቅና ወይ ደቅኻ እንድሕር ዘይኮኑ ከማን ምስኦም ርክብ እንድሕር ኣለካ፣ ናይ ግድን እኳ ኣይኮነን ኣቦኦምን ኣዲኦምን ጥራይ ክሓቶም፣ ክትልዕልሉ ፈትኑ ምስቲኦም ቆለውዕ። ከመይ እዩ ትምህርቲ? ደስ ትብለካ ድዩ ትምህርቲ ምኽያድ? ብርከ ክንደይ ኣለዉ ፍርሓት ዘለዎም ንትምህርቲ ክኸዱ ከማን። ከመይ ገይሮም እዮም እሞ ከጽንዑ? እንድሕር ፍርሓት ኣለዎም፣ you know? So፣ ስለዚ ኣገዳሲ እዩ፣ ፕሊዝ፣ ነቲኦም ናይ ግድን ደቅኻ ክኾኑ የብሎምን ወይ ምስቲኦም ስድራ ቤቱ ትዛረብ፣ ግን ደቂ ሓፍትኻ ወይ ደቂ ሓውኻ ወይ ደቂ ጎረቤትካ እንድሕር ኮይኖም ከማን ጃስት፣ ክትፈልጡ ኣገዳሲ እዩ፣ you know? ከምዚ እንተ ከምኡ ኮይኑ ከዓ ዝሕግዙ፣ ክስታያት ኣለዉ፣ ዝሕግዙ ኦርጋኒዜሽን ኣለዉ። ኣብ ከምኡ ከማን ወድኹም ወይ ጓልኩም ከምዚ ጸገም እንድሕር ኣለዋ፣ ካብ ኩሉ ከመይ ጌርኩም ከዓ ምስቲ ቆልዓ ክትዛረቡ ከም ትኽእሉ፣ ወይ ክትሕግዝዎ ትኽእሉ፣ ፕሲኮሎጊሽ ብትኾይኑ፣ ኣዞ ማለትኒ ከምዚ ዘዛርብዎም ከማን ኣለዉ፣ ወይ ድማ፣ ከመይ ጌርኩም ከዓ እቲ ናቶም ኮንፊደንስ ክትበርትዕዎ ትኽእሉ። ብጣዕሚ ኣገዳሲ እዩ ኮንፊደንስ ክህልዎም እትዮም ቆለውዕ ብሓጺሩ። እዚ ከዓ ብዝተፈላለየ ኣገባብ ክትረኽቦ ትኽእል ኢኻ። ከምዚ ክብለኩም ዝጸናሕኩም ቀዳማይ ነገር ሕጉስ ክኸውን፣ ኣብ ሕጉስ ቦታ ክነብር፣ ሞቲቬት ክትገብሮ ዝኾነ ነገር እንዳገበረ፣ ስፖርት ክገብር እቲ ቆልዓ፣ ኣብ ኮምፒውተር ጥራይ ሙሉእ መዓልቲ ዘይምውዓል፣ እቲ፣ ነፃ ግዚኡ ብምንታይ እዩ ዘሕልፎ ዘሎ፣ ብጠቕላላ ከዓ እንታይ ቅያር የምፅእ ኣሎ፣ ኣብ ትምህርቲ ድዩ? እንድሕር ኣብ ትምህርቲ ንፉዕ ዘይኮነ ከዓ ሓንሳ ሓንሳ ከዓ እዚ እዩ እቲ ምኽንያት። እንድሕር ጭንቀት ኣለዎም ኣብ ትምህርቲ ከመይ ገይሮም ንፉዓት ክኾኑ ይኽእሉ? ኣብ ክንዲ ናይ ነጥቢ ጥራይ ትርኢ፣ እቲ ቆልዓ ከመይ ኣሎ ብጠቕላላ ቅድም ክትፈልጥ ኣለካ። እሱ ከዓ ይዓቢ። በርከቲ ነጥቢ ክትዕርዮ ትኽእል ኢኻ። እሱ እንድሕር ተጎዲኡ ግን ከቢድ እዩ ክትዕርዮ። ወይ ከምዚ ናይዚኣ ቆልዓ ቀሊል ኣይኮነን። ስለዚ ክስታይ፣ ኣቐዲምካ እቲ ናቱ ኮንፊደንስ ኣገዳሲ ካብ ነጥቢ ወይ ካብ፣ ያ መንፋዕትን ኣብ ትምህርቲ ፍቕሪ ክትህቦ ያ ኣገዳሲ። በርከ እቲ ነጥቢ ከዓ ብዝኾነ መገዲ ክትዕርዮ ትኽእል ኢኻ ምስቲ ግዜ ማለት እዩ። ጸቕጢ እንድሕር ጌርካሉ ግን ከዓ ዝገደደ ይበሉ ከዓ ነዚ ጸቕጢ ትገብረሉ ቆልዓ ከዓ ጭራሽ ሓንጎሉ ኸማን ክቕበል ከቢድ እዩ። በርከ፣ ጸቕጢ እንድሕር ኣለዎ ከማን ከዓ ሓደ ክነግረኩም፣ እዚ ከዓ ካልእ መዓልቲ ከምጻልኩም ክፍትን እንድየ። ብሕልፊ ኣብ ጀርመን ዘለና ወይ ኣብ ካልእ ዓዲ ከማን ዝተመሳሰለ ሲስተም እንድዩ። ናይ ግድን ኣይኮነን ኣብ ጊምናስዮም ክኣቱ ዘለዎ እቲ ቆልዓ። እንድሕር ተውህቦ ዘይብሉ ወይ እንድሕር ክእለት ዘይብሉ፣ ጊምናስዮም ሕጂ እቲ ዝለዓለ እንድዩ፣ እቲ ዝበለጸ ማለት እዩ፣ እቲ ዝኸበደ ማለት እዩ። ካብ ድሕሪ ክሳብ ራብዓይ ክፍሊ ኣብ ሓደ ትምህርቲ እዮም ኣብ ጀርመን፣ ካብ ሓምሻይ ክፍሊ ከዓ ትመቓቐል ኢኻ። እቲኦም ንፉዓት ንፉዓት ብሉጻት ኣብ ጊምናስዮም ይኣትዉ፣ እቲኦም ማእኸሎት ሪያል ሹለ፣ እቲኦም ያ ትሕቲ ሪያል ሹለ ከዓ ሃውፕት ሹለ። ሕጂ እቲ ምምቃል ኣብኡ እንድዩ ዝጅምር። ድሓር ከማን ናይ ዕድል ስራሕ፣ ናይ ዕድል ኣውስቢልዱንግ፣ ናይ ዕድል ዩኒቨርሲቲ። ግን እሱ ይኮነን ኣገዳሲ ብናተይ ርእይቶ። ሕጂ ምሻለኩም ፐርከ ኣብ ከምኡ ከማን ብዙሕ ርኢ ኣለኹ፣ ኣብ ደቂ ዓድና ኣብ ብዙሕ ርኢ ኣለኹ። እቲኦም ደቅኻ ዝጠፍኡሉ ክስታይ ምኽንያት ክትረክብ ትኽእል ኢኻ። ፐርከ እንድሕር ጸቕጢ በዚሕዎ ነቲ ቆልዓ ጭራሽ ከማን ዘይሓሰብካዮ መገዲ ክሕዝ ይኽእል እዩ። ኣብዛ ዓዲ ከዓ ቀሊል እዩ ዘይኸውን መገዲ ክሕዝ። እሱ ጥራይ ዘይኮነ ከዓ ጸቕጢ እንድሕር ጌርካሉ ከዓ ክዕወት ኣብ ትምህርቲ ስኒ እቲ ዕድል ብጣዕሚ ታሕቲ እዩ። ስለዚ ቀንዲ ሰላም ክረክብ፣ ፍቕሪ ክረክብ፣ ኮንፊደንስ ከዓ ክሕድር፣ እዚአን ሰለስተ እየን ኣገደስቲ ይብለን ብናተይ። እሱ ኣይተማሃርኩን፣ ግን እዚአን ሰለስተ እንድሕር ኣለዋ ሕጂ ከኣሎ ኣብ ትምህርቲ ከማን ኤኒታይም ከርክበሉ ይኽእል እዩ። ኤኒታይም ክዕወት ይኽእል እዩ። ብኻልኣይ መገዲ ክዕወት ይኽእል እዩ። ንኣብነት ቅድም ሪያል ሹለ ይውድእ፣ ድሓር ጽንሕ ኢሉ ከዓ ኣቢትወር ይገብር። ባርስ ምስ ዓበኻ ከማን ስኒ ኩሉ ክትበጽሖ ትኽእል ኢኻ፣ ጸገም የለን። ምስቲ ግዜ ልቢ እንዳገበረ ከዓ ትምህርቲ ኣገዳሲ ምዃኑ ባዕሉ እቲ እንታይ ከዓ ኣነ መሲልኩም ሓንቲ ከዓ ኣገዳሲት ዝብላ ቆለውዕ ሴልፍስት ኣንትሪብ ዝበሃል ኣሎ። ሴልፍስት ካብ ብውሽጡ እሱ ድልየት ክሕድር ኣለዎ። እስኻ እንድሕር ብሓይሊ ተማሃር፣ ብሓይሊ ኣጽንዕ፣ ብሓይሊ ብሓይሊ ኮይኑ ከምዚ ኮንትሮል ከም ትገብሮ ኮይንካ፣ ቀዳማይ ነገር ስለ ተቐበለነት ናቱ ውሑድ እዩ፣ ስለ ድልየት ዘይብሉ። እቲ ድልየት ክሕድር ኣለዎ። ድልየት ንኽሕድር ከዓኒ ኪሪየስ፣ እቲ ሽፓስ ደስ ክብሎ ኣለዎ። እቲ መጽናዕቲ ንባዕሉ ደስ ክብሎ ኣለዎ። ስለዚ ኣብ ከምዚ ከማን ክንጥንቀቕ ኣለና። ብሰንኪ ከምዚኢታት ከማን ኣብ ዘይደለኻዮ ደረጃ ክበጽሕ ይኽእል እዩ እቲ ቆልዓ። ጸቕጢ እንድሕር ኣብ ገዛ በዚሕዎ፣ ኦኬ፣ ኣነስኒ ስድራ ቤተይ እንድሕር ጥዑይ ነጥቢ ጥራይ ኣምፅየ ጥራይ እዮም ዘፍቅሩኒ፣ ንፉዕ እንድሕር ኮይነ ጥራይ እዮም ዘፍቅሩኒ ኢሉ እንድሕር የሕዲሩ ኣብ ነብሱ ጽቡቕ ኣይኮነን። ማለት እስኒ ኣንኮንዲሽናል ላቭ ክትህቦ ኣለካ። ኖት እዚ እንድሕር ጌርካ ጥራይ ዝፈትውካ፣ እዚ እንድሕር ጌርካ እዚ፣ ኦፍ ኮርስ ትንእዶም ግዜ ኣሎ፣ ትገንሖ ግዜ ኣሎ፣ ግን ክበዝሕ የብሉን። ብርከ ኣብዚ ዓዲ ከዓ ካብ ኩሉ ብሕልፊ በይንኻ ጥራይ እንድሕር ትዕብዮ ኮይንካ you have to be careful። ብርከ ናብ የማን ናብ ጸጋም ክብል ኣይክእልን እዩ። ሶ ነቲ ቆልዓ ስኒ ጸቕጢ ሓደገኛ እዩ ብሓጺሩ። ጸቕጢ እንድሕር በዚሑ ከዓ ኣብ ዘይሓሰብካዮ መገዲ እዩ ዝወስድ። Erst recht ዘይደለኻዮ፣ ዘይደለኻዮ። ስለዚ ናይዚኣ ቆልዓ ትምህርቲ ይኾነና ጥራይ ክብለኩም ዝደሊ። ዳሩና እያ ሽማ። ኣብዚ ሼር ክብላ እየ እሞ ሕጂ ድሓር እዚ ምስ ወጻኹ መሊስኩም ክትርእይዎ ባዕልኹም። ዳሩና እያ ሽማ፣ ጓል ህንዲ ድያ ጓል ስሪላንካ ግን፣ ያ፣ ኤኒወይ፣ መንግስቲ ሰማይ የወርሳ። ትምህርቲ ከዓ ይኹነና ንኹላትና። ያ፣ እንዳን እስኻትኩም ከዓኒ ኣብ ቲክቶክ ንኸምኡ ተጠቐሙሉ እቲ ግዜ። ብሕልፊ እቲአን ኣዴታት ገለ ተማኸራ ይኹን ወይ ሕተታ ከዓ ኣበይ ክንማኸር ንኽእል፣ መን ከማኽርና ይኽእል እንድሕር ከምኡ ጸገም ኣለክን። Thank you። ሰሰናይቱም ነልኩም። ባይ። መወዳእታ ቪድዮ ናይ ሎሚ። Thanks። የቐኒለይ ኣሕዋተይ ክሳብ ሕጂ ምሳይ ምጽናዕኹም። Ja, ich bin auch traurig. ሶሪ ከዓ ሎሚ ምሸት ምድሪ ነጊረኩም። ኣነ ኸማን ሓቂ ሓሽ ከምዚ ውይ፣ ሶሪ። Ich bin auch traurig. Du hast recht. ግን እንታይ እሞኒ? ግን ኣትየስ ብዙሓት ስለ ዝረኣኹ ዓንት ወይ ሰባት ብኸምኡ እየ መሊሳ ኣትየ እምበር ናይ ምሸት ከምኡ ክትዛረብ ከማን ጽቡቕ ኣይኮን። ይቕሬታ እንድሕር ረቢሸኩም። በርክ ያ፣ ነብሳ ጎዲኣ ባዕላ ኣብ ትምህርቲ ስለ ጸቕጢ ዝገበሩላ፣ ኣብ ትምህርቲ ስለ ሞቢንግ ይበሃል። ከምዚ የናእስዋ ነይሮም፣ ይጸርፍዋ ነይሮም። ሞቢንግ፣ ቡሊንግ ከዓ ብእንግሊዝ፣ I don't know ካበይ ዓዲኻ፣ ቡሊንግ ይበሃል። ኖ፣ ኖ፣ ሓበሻ ኣይኮነትን፣ ግን ሓበሻ እያ ትመስል። ካብ ህንዲ እያ። ሶሪ፣ ይቕሬታ። ስሪላንካ ከምኢታት እያ ትመስል። I don't know. ያ፣ ሶሪ። ኤኒወይ፣ ኣድላይ ነበረን ሜቢ። ያ፣ ታንክ ዩ። ብሩኽ ለይቲ። ሸር ክብላ እየ ክትርእይዎ ባዕሉ። ታንክ ዩ። ባይ። ሶሪ፣ ኣነ ከዓ ከምዚ ዘይክእል። ኡፍ። Just a second. እንታይ ደኣ፣ ሶሪ። ክስታይ ብዙሓት ሃለውለው ኢልካዮ እዚ? ወይ ገሊኹም እኮ ኣይጠዓኹምን። ሃለውለው ኣይኮነን እዚ ሓወይ ማዕረ። ሄርሞን ምላሽ። ሃለውለውስ ኣይኮነን። ሃለውለው ኣይኮነን እዚ። ሼር ክብላ እሞ ክትኣምኑኒ መታን። ያ፣ ኦኬ፣ ኤኒወይ፣ ደሓን። ሶሪ፣ ግን ምሸት ነጊረኩም፣ ናይ ንኮ እዚ ከምዚኢታት ይቕሬታ፣ ብሩኽ ለይቲ ይግበረልና፣ መንግስተ ሰማይ ይወርሳ። ሶሪ፣ እዚኣ ተጋጊ፣ ሓቂ ሓይሽ፣ ያ፣ ኣነ ከማን ንባዕለይ ከምዚ ምሸት እንድሕር ሰሚዐ ይርብሸኒ። እዚ ቲክቶክ ሕጂ ብኸምኡ ናይ ምሸት፣ I try not to፣ ያ፣ ተጋጊ፣ ሶሪ። እቲ ሰብ፣ ሴንሲቲቭ ሰብ እንድሕር ኮንካ ይርብሸካ፣ ሓቅኹም ኢኹም። ያ፣ ሼር ክብላ እየ። ደሓን ኣምላኽ ይሓልወና ኩላትና ኣብዚ ዘለና እምበር። ያ። ኦኬ፣ ባይ። ታንክስ። ብሩኽ ለይቲ። ሶሪ ከዓ ነዚኣ።